ነአምን በስላሴ ወንታመን በስላሴ ስላሴዮም ዓለም ዝፈጠሩ ስላሴዮም ከቢሮም ዝነብሩ ስላሴዮም ምስጢርና እምነትና ስላሴዮም ትርጉም ህላዌና በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅዱሳን ነቢያት፣ ቅዱሳን ሐዋርያት፣ ቅዱሳን ጻድቃናት፣ ቅዱሳን ሰማዕታት ኩሎም በሐፈሻ ቅዱሳን አቦታት እወ በሐፈሻ ቅዱሳን አዴታት እወ በሐፈሻ ቅዱሳን አዴታት ከም ሰብ ዝተወልዱ ከም መላእክቲ ዝነብሩ ሕርያት አቕሓታት ብዙሕ ተኣምራት ዝገብሩ ክብሪ ገዛ ርእሶም ዓቂቦም ደኒኖም ዝኸዱ ፈጺሞም ዘይፈቱ ብሰባት ክነኣሉ ፈጺሞም ዘይፈቱ ብሰባት ክነኣሉ ዓለም እንታይነታ ጽቡቕ ገይሮም ምስ ፈለጡ ምድራዊ ገዲፎም ሰማያዊ ዝመረጹ ዘለዎም ሸይጦም ንድኻታት ዝሃቡ ስድሮኦም ገዲፎም እዮም ንክርስቶስ ዝሰዓቡ ስድሮኦም ገዲፎም እዮም ንክርስቶስ ዝሰዓቡ አምላኽ ዝሓረዮም ንዕኡ ከገልግሉ ቃል ምሕረት ውን ዝኣተወሎም ብዘይሓልፍ ቃሉ ንዓለም መኒኖም ገዳም ሰፈሩ ብጾምን ጸሎትን ንኣምላኾም ዘስምሩ ብጾምን ጸሎትን ንኣምላኾም ዘስምሩ በኦርቶዶክስ ተዋህዶ ኣዝዮም ተሓበንቲ ኣብ ውሽጣ ሰፊሮም ብቐትሪ ብለይቲ ብያሬዳዊ መዝሙር ማህሌቶም ዝቆሙ በዚ ኩሉ ኣገልግሎት ፈጺሞም ዘይደኽሙ በዚ ኩሉ ኣገልግሎት ፈጺሞም ዘይደኽሙ ንክርስቶስ ዝለበሱ ቅዱሳን አቦታትና ንሰባት ዘገረሙ ፍጹም ትሕትና ንነፍሶም ኮይኖም ዝኾኑ ንዓና አምላኽ ይመስገን ንቅዱሳን ዝሃበና አምላኽ ይመስገን ንቅዱሳን ዝሃበና በኦርቶዶክስ ተዋህዶ ኣዝዮም ተሓለቕቲ ብውግዘት ዝፈልዩ ንዘይሰምዑ ክሓቲ ንኽንደይ መናፍቃን ነበር ኣረዲኦም ዝመለሱ ብጸሎቶም ገይሮም ንብዙሓት ዝፈወሱ ብጸሎቶም ገይሮም ንብዙሓት ዝፈወሱ ክርስቶስ ፀሓይ ድንግል ማርያም ወርሒ ንሶም ከዋኽብቲ ናይ ዓለም መብራህቲ ካብ ምብራቕ ክሳብ ምዕራብ ኩሉ ኩርናዓት ዓለም ወንጌል ዘበሰሩ ወንጌል መድኃኒ ዓለም ወንጌል ዘበሰሩ ወንጌል መድኃኒ ዓለም ነገስታት ከሳቂዎም ቆርበቶም ውን ክቐልጥዎም ብሰንሰለት ኣሲሮም ኣብ ቤት ማእሰርቲ ክዓጽዎም ቅዱሳን ግን ስቃይ ተበዝሐ ካብ እምነቶም ነቕ ዘይብሉ ጽኑዓት ኣብ እምነት ፈጺሞም ዘይናወጹ ጽኑዓት ኣብ እምነት ፈጺሞም ዘይናወጹ መከራ እንዳጸገቡ ፈጺሞም ተስፋ ዘይቆርጹ ብሽግር ተኸቢቦም ክንሶም ንኣምላኾም ዘመስግኑ ናይ ጽንዓት መምሃራን ናይ እምነት ጀጋኑ ብእሳት ሓዊ ሓሊፎም ንዓና ኣርአያ ዝኾኑ ብእሳት ሓዊ ሓሊፎም ንዓና ኣርአያ ዝኾኑ እንትርፎና አምላኽ ንፍጡር ዘይፈርሑ መከራ ተወረዶም ብጸሎት ዝነቕሑ ክሳዶም ዝሃቡ ንስያፍ ኣስያፋት ምእንቲ እምነቶም ኣብ ቅድሚ ነገስታት ምእንቲ እምነቶም ኣብ ቅድሚ ነገስታት ኣብ ውዑይ ማይ ዝተኣልኩ ኣብ ሃልሃልታ ዝተጠብሱ ኣብ መንኰርኰር ኣትዮም ከም እኽሊ ዝተጠሕኑ ብሆበብላ ነፋስ ከም ሓሪፅ ዝተነፍዩ ብሓንቲ እግሮም ውን ንዓመታት ዝጸለዩ ብሓንቲ እግሮም ውን ንዓመታት ዝጸለዩ ብስሚ በአራዊት በኩሉ ዝቀትል ተፈቲኖም በእምነትን ተአምራትን ንኩል ነገር ሲዒሮም ዕላማኦም በዲሆም ገድላቶም ፈጺሞም ዓወት ሕይወት ተቀበሉ ካብ ክርስቶስ አምላኾም ዓወት ሕይወት ረኸቡ ካብ ክርስቶስ አምላኾም ጸሎቶምን በረከቶምን ምስኩላትና ይኹን አምላኽ ይሐግዘና ሰዓብቶም ክንከውን ኣብ እምነትና ንጽናዕ ክሳዕ መፈጸምታ ነታ ስፍራ ቅዱሳን ክንከውን ወረስታ ነታ ስፍራ ቅዱሳን ክንከውን ወረስታ سبحات لإግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን